ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ኣዱሊስ ምስ ንግስነት ኣኽሱም ዝተሓዝ ሓድሽ ጥንታዊ ቅርሲ ተረኺቡ ምህላዉ ምግላጹ፣ ኣብ ትግራይ ኣብ ዘሎ ተመዛበልቲ ዝርከብዎ ቦታታት ቀይሕ መስመር ተባሂሉ ተገሊጹ ዘሎ 10 ቦታታት ዝምልከት ዝወጸ ሓበሬታ፣ ኣብ ኢትዮጵያ ክልል ሶማልያ ኣባል ቤት ምኽሪ ፓርላማ ክልል ሶማልያ ዝቐተለ ፖሊስ ፈደራል ንሞት ተፈሪዱ ምህላዉ ምሕባሩን፣ ኣብ የመን ኣብዚ ዝሓለፈ 8 ዓመታት ኲናት 11,000 ቆልዑ ግዳያት ሞትን መቕሰልትን ከም ዝኾኑ ውድብ ሕቡራት ሃገራት ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ገማግም ቀይሕ ባሕሪ ኤርትራ ኣብ እትርከብ ናይ ጥንቲ ወደባዊት ከተማ ኣዱሊስ ሓደሽቲ ርኽበታት ተረኺቡ ከም ዘሎ ተገሊጹ። ብመሰረት እቲ ወጺኡ ዘሎ ሓበሬታ ድማ፣ እቶም ብኹዕታ ዝተረኽቡ ርኽበታት ክልተ ናይ ጥንቲ ኣብያተ ክርስቲያናት ከም ዝኾኑ፣ ብልክዕ ኣብ ጥቕሚ ዝውዕልሉ ዝነበሩ ዘመን ድማ ኣብ ራብዓይ ክፍለ ዘመን ኣዱሊስ ኣካል ንግስነት ኣኽሱም ኣብ ዝነበረትሉ እዋን ከም ዝኾነ ተገሊጹ። እዞም ክልተ ኣብያተ ክርስቲያናት ኣብ ቀዳማይ ክፍለ ዘመን ኣብ ግዜ ንግስነት ኣኽሱም ኣብ ጥቕሚ ይውዕሉ ከም ዝነበሩ ዝተፈለጡ ድማ፣ ብቫቲካን ዝተመወለ ፖንቶፊሲዮ ኢንስቲትዮ ዲ ኣርኮሎጂኪያ ክርስቲያና ዝበሃል ጉጅለ ተመራመርቲ ስነ ጥንቲ ናብ ኣዱሊስ ብኣካል ብምኻድ ድሕሪ ዘካየድዎ ኩዕታ እዩ። እተን ክልተ ኣብያተ ክርስቲያናት ድሕሪ ልደተ ክርስቶስ ንዝቐጸሉ 1000 ዓመታት ኣብቲ ከባቢ ዝነበረ ንግስነት ኣኽሱም ኣብ ራብዓይ ክፍለ ዘመን እምነት ክርስትና ምስ ተቐበለ ዝተሃንጹ ከም ዝኾኑን፣ እቲ ሓደ ቤተ ክርስቲያን መጠመቒ ክፋሉ ዝተረኽበ ዓብዪ ካቴድራል ከም ዝኾነ፣ እቲ ካልኣይቲ ድማ ንእሽተይ ኮይና ኣብ ናሕሳ ዝነበረ ቁባ ዝድግፍ ቀለቤት ዓምድታት ዘለዋ ከም ዝኾነ ተገሊጹ ኣሎ። ብመሰረት ኣብቲ ተዘርጊሑ ዘሎ ሓበሬታ ከኣ፣ ንጉስ ኢዛና ናይ ንግስነት ኣክሱም ዋላ እውን ኣብ ራብዓይ ክፍለ ዘመን ናብ ክርስትና እንተቐየረ፣ ኣብቲ ግዜ እቲ ዝተሃንጹ ኣብያተ ክርስቲያናት ክርከቡ ግና፣ እዚ ሕጂ ተረኺቡ ዘሎ ርኽበት ናይ መጀመርታ ከም ዝኾነን ሳሕቲ ዘጋጥም ፍጻመ ከም ዝኾነን እውን እዞም ተመራመርቲ ሓቢሮም ኣለዉ። ኣሰራርሓ ናይተን ኣብያተ ክርስቲያናት ድማ ጽልዋ ናይ ዝተፈላለዩ ባህልታት፣ ከምኡ ድማ ናይ ዝተፈላለዩ ንግስነታት ከም ዘለዎ፣ እቲ ናይታ ዓባይ ወይ ናይታ ካቴድራል ቤተ ክርስቲያን ቅርጺ ድማ ብናይ ባይዛንታይን ስነ ቅርጺ ዝተጸልወ ከም ዝነበረ ተጻሒፉ ኣሎ። ናብ ትግራይ ኣብ ዘለዉ ናይ ውሽጢ ዓዲ ተመዛበልቲ ኣብ ዝምልከት ዝወጸ ሓበሬታ፣ ኣብ ትግራይ ጥራይ 107 ናይ ተመዛበልቲ ቦታታት ከም ዘሎ ተገሊጹ። ብመሰረት እቲ ወጺኡ ዘሎ ሓበሬታ ድማ፣ ካብዞም 107 ብዙሖም ብልክዕ ዘይተገለጸ ኣብ 10 ቦታታት ዝርከቡ ከም ዘይእተዉን ኣብቲ ጸብጻብ ከኣ ብቐይሕ መስመር ተጠቒሶም ምህላዎምን ተገሊጹ። እዞም ኣብቲ ጸብጻብ ቀይሕ መስመር ተባሂሎም ተገሊጾም ዘለዉ 10 ቦታታት ድማ፣ ሓይልታት ትግራይ ዘይርከብዎም፣ ናይ ፈደራል ወይ ናይ ወጻኢ ወይ ድማ ዘይፈደራላውያን ሓይልታት ዝርከብዎም ቦታታት ከም ዝኾነ ተሓቢሩ ኣሎ። እዞም ብቐይሕ መስቀል ተጠቒሶም ዘለዉ 10 ቦታታት፣ ክልተ ኣብ ሸራሮ፣ ሓደ ኣብ ዓዲ ዳዕሮ፣ ሓደ ኣብ ዓዲ ነብሪድ፣ ሰለስተ ኣብ ዓድዋ፣ ሰለስተ ድማ ኣብ ሽረ ከም ዝኾኑ ተገሊጹ። ብመሰረት እቲ ሓበሬታ ከኣ፣ ኣብ ሸራሮ፣ ዓዲ ነብሪድን ዓዲ ዳዕሮን ዘለዉ ቦታታት ሙሉእ ብምሉእ ካብ ሓይልታት ትግራይ ወጻኢ ብዝኾነ ሓይልታት ተታሒዞም ከም ዘለዉ ክግለጽ እንከሎ፣ እቶም ካልኦት ግና ዋላ እውን ኣብ ትሕቲ ቁጽጽር ካልኦት ሓይልታት እንተሃለዉ፣ ወተሃደራውያን ኣካላት ጥራይ ክኣትውዎም ከም ዝኽእሉ ተገሊጹ። ኣብ መፋርቕ ዝሓለፈ ወርሒ ጥቅምቲ ንኣባል ቤት ምኽሪ ክልል ሶማል ጀዋርያ መሓመድ ኣብ መዕርፎ ነፈርቲ ጅግጅጋ ብጥይት ዝቐተለ ኣባል ፖሊስ ፈደራል ነበር ንሞት ተፈሪዱ። ትማሊ ኣብ ላዕለዋይ ቤት ፍርዲ ጅግጅጋ ነቲ ኣባል ቤት ምኽሪ ክልል ሶማል ዝነበረ ጀዋርያ መሓመድ ቀቲሉ ዝተባህለ ዝተኸሰሰ ኣባል ፖሊስ ፈደራል ዝነበረ ንሞት ክፍረድ እዩ ወሲኑ። ጀዋርያ መሓመድ ኣባል ቤት ምኽሪ ክልል ሶማል ጥራይ ዘይኮነ፣ ኣባል ማእከላይ ሽማግለ እቲ ኣብ ስልጣን ዘሎ ሰልፊ ብልጽግና ከም ዝነበረት እውን ተገሊጹ። ኣብ ርእሰ ከተማ ክልል ሶማል ጅግጅጋ ኣብ ዝርከብ መዕረፎ ነፈርቲ ብዝተፈጸመ ተኹሲ፣ ኣባል ቤት ምኽሪ ክልል ሶማል ዝኾነት ጀዋርያ መሓመድ ብቕጽበት ክትመውት እንከላ፣ ሓማታ ሓዊሱ ካልኦት ቤተሰባ ዝርከብዎም ኣርባዕተ ሰባት ከም ዝቖሰሉ እውን ተገሊጹ ነይሩ እዩ። እቲ ነቲ ተኹሲ ፈጺሙ ንጀዋርያ መሓመድ ግዳይ ዝገበረ ኣባል ፖሊስ ፈደራል ነበር፣ ብቤት ፍርዲ ናይ ሞት ፍርዲ ምስ ሓለፈሉ፣ ሓፍታ ንመዋቲት ዝኾነት ፋሂማ መሓመድ እቲ ፍርዲ ግቡእ እዩ ክትብል ገሊጻ። ንሳ ኣብ ዘረባኣ፣ መቸም ብናይ ሰብ ሞት ዝሕጎስ ዘሎ ኣይመስለንን። ይኹን እምበር፣ ነፍሲ ወከፍ ሰብ በቲ ዝፈጸሞ ገበን ብሕጊ ክቕጻዕ ኣለዎ። ከም ስድራ ቤት እቲ ውሳነ ኣበራቲዕና እዩ። እዚ ውሳነ መንግስቲ፣ ህዝብን ሕግን ኣብ ጎንና ምዃኖም እውን ዘርኢ እዩ ክትብል ተዛሪባ። ብጀካ እቲ ኣብ ልዕሊ ኣባል ቤት ምኽሪ ዝተፈጸመ ቅትለት፣ ካብቶም ቆሲሎም ናብ ሆስፒታል ዝኣተዉ ሰባት፣ ሓደ ካብኦም ኣካያዲ ትካል ምኹዓት ዒላ ማይ ናይቲ ክልል ዝኾነ መሓመድ ዓብዱራሽድ መሓመድ ዑመር እዩ ነይሩ። ኣብቲ መዕርፎ ነፈርቲ ኣብ ስራሕ ጸጥታ ተዋፊሩ ዝነበረ ፖሊስ መጥቃዕቲ ዝፈጸመሉ ምኽንያት እንታይ ምዃኑ እኳ እንተዘይተፈልጠ፣ ኣብቲ ቦታ ዝነበሩ ናይ ዓይኒ መሰኻኽር ኣብቲ እዋን እቲ ፖሊስ ምስ ካልኦት ኣባላት ጸጥታ እቲ መዕርፎ ነፈርቲ ይበኣስ ከም ዝነበረ ገሊጾም። ኣብ ምብራቕ ኢትዮጵያ ርእሰ ከተማ ክልል ሶማል ጅግጅጋ ኣብ ዝርከብ መዕርፎ ነፈርቲ ድሕርቲ መጥቃዕቲ ንሰዓታት ተዓጽዩ ከም ዝነበረ ይዝከር። 49 መራሕቲ ሃገራትን ልኡኻትን ሃገራት ኣፍሪቃ ዝሓቖፈ ርክብ መራሕቲ ኣሜሪካን ኣፍሪቃን ሎሚ ሰሉስ ኣብ ዋሽንግቶን ዲሲ ተጀሚሩ ኣሎ። በዚ ኣጋጣሚ ኣሜሪካ ንኣፍሪቃ ኣብ 3 ዓመት ዝሳለጥ 55 ቢልዮን ዶላር ሓገዝ ክትህብ ምዃና ኣማኻሪ ጸጥታ ጃክ ሱሊቫን ገሊጹ። ፕሬዚደንት ጆ ባይደን ኣብቲ ጽባሕ ረቡዕ ምስ መራሕቲ ሃገራት ኣፍሪቃ ዝገብሮ ርክብ ንሕብረት ኣፍሪቃ ኣብ ጉጅለ 20 ዝኣትወሉ መንገዲ ክገልጽ ምዃኑ ካብ ቤት ጽሕፈት ዝወጸ ሓበሬታ የመልክት። ፕሬዚደንት ጆ ባይደን ኣብ ስልጣን ካብ ዝመጽእ ናብ ኤስያ፣ ኤውሮጳን ማእከላይ ምብራቕን በጺሑ ዝምድና ምስቲ ዞባታት ኣደላዲሉ እኳ እንተኾነ፣ ብተመሳሳሊ ናብ ኣፍሪቃ በጺሑ ተመሳሳሊ ተልእኾ ክፍጽም እውን ትጽቢት ከም ዝግበር ኣገልግሎት ዜና ሮይተርስ ጸብጺቡ ኣሎ። ምምሕዳር ጆ ባይደን ምስ ኣፍሪቃ ርክባት ከሐይለሉ ዝደልየሉ ዘሎ ሓደ ምኽንያት ጽልዋ ቻይናን ሩስያን ንምግታእ ኣብቲ ቦታ ተወዳዳሪ ንምዃንን ምዃኑ ተንተንቲ ይገልጹ። መራሕቲ ኣሜሪካ ግን ኣብቲ ርክብ ብዛዕባ ፖሊሲ ቻይና ኣመልኪቶም ከም ዘይዝትዩ ገሊጾም ኣለዉ። ኣብ ተመሳሳሊ ምዕባለ፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ኣውፈርትን መሃዝትን ኣፍሪቃ ኣብ ዝገበሮ ጻንሖት፣ መንግስቲ ኣሜሪካ ኣብ ትሕተ ቅርጺ ኣፍሪቃን መጻኢ መራሕቲ እታ ኣህጉርን ክሰርሕ ምዃኑ ኣፍሊጡ። ብሊንከን ኣብ መደርኡ፣ ምስ ኣፍሪቃ ኣብ ማዕርነትን ሓበራዊ ረብሓን ዝተመስረተ ዝምድና ክፈጥሩ ከም ዝደልዩ ገሊጹ። ምስዚ ብዝተሓሓዝ፣ ምስ ካልኦት መራሕቲ ሃገራት ናብቲ ዋዕላ ንምስታፍ ናብ ሕቡራት መንግስታት ኣሜሪካ መጺኡ ዘሎ ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ምስ ኣማኻሪ ሃገራዊ ድሕነት ሕቡራት መንግስታት ኣሜሪካ ጃክ ሱሊቫን ሃናጺ ዝኾነ ዘተ ከም ዘካየደ ተገሊጹ። ኣብቲ ኣብ መንጎ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ኣማኻሪ ሃገራዊ ድሕነት ኣሜሪካ ጃክ ሱሊቫንን ዝተኻየደ ርክብ፣ ትግባረ ምቁራጽ ተጻብኦታት፣ ፖለቲካውን ቁጠባውን ጽገናን ተበግሶታት መንግስቲ ኢትዮጵያን ሓዊሱ፣ ኣብ ምሕያል ክልተኣዊ ዝምድና ሓዊሱ ብርክት ዝበሉ ጉዳያት ከም ዝተዘተየሉ ቤት ጽሕፈት ቀዳማይ ሚኒስተር ኢትዮጵያ ጽሒፉ ኣሎ። ኣብ የመን ካብ 2014 ኣትሒዙ ኣብ መንጎ መንግስቲ የመንን ሑትን ኣብ ዝካየድ ዘሎ ኲናት ብውሕዱ 11,000 ቆልዑ ግዳያት ሞትን መቕሰልትን ከም ዝኾኑ ውድብ ሕቡራት ሃገራት ገሊጹ። ትካል ቆልዑ ውድብ ሕቡራት ሃገራት ወይ ዩኒሴፍ ብ12 ታሕሳስ ኣብ ዘውጽኦ መግለጺ፣ ብሰንኪ እቲ ግጭትን ሳዕቤናቱን ግዳያት ናይ ዝኾኑ ብዝሒ ቆልዑ ካብ ዝተጠቕሰ ኣሃዝ ክዛይድ ከም ዝኽእል እውን ገሊጹ። ዩኒሴፍ ካብ 2015 ክሳብ 2022 ኣብ ዝነበረ ዓመታት ባዕሉ ዝመዝገቦ ብዝሒ ቆልዑ 3,774 ምዃኑ ጠቒሱ። ብስዑድ ዓረብን ሕቡራት ኢማራት ዓረብን ዝምራሕ ልፍንቲ ንመንግስቲ የመን ብምድጋፍ ካብ 2015 ክሳብ 2022 ዘካየድዎ ናይ ነፈርትን ሚሳይላትን ጽዑቕ ደብዳብ ቀንዲ ካብቲ ንቆልዑ ግዳያት ሞትን መቕሰልትን ዝገበረ ምዃኑ ተገሊጹ ኣሎ። ብሰንኪ እቲ ግጭት ካብ ቤቶም ዝተመዛበሉ ስድራ ቤታት ንቆልዑ ዘይውሑስ መነባብሮን ሕማማትን ኣቃሊዖሞም ከም ዘሎ ዘገንዘበ እቲ ኣህጉራዊ ትካል፣ ሓደ ካብቲ ኣውራ ሳዕቤናት ድማ ጥሜትን ዓጸቦን ከም ዝኾነ ኣተሓሳሲቡ። ሕቡራት ሃገራት ዘቕረቦ ጸብጻብ መሰረት፣ ኣብ የመን መብዛሕትኦም ትሕቲ 5 ዓመት ዝዕድሚኦም ኣስታት 2.2 ሚልዮን ቆልዑ ብዋሕዲ መኣዛዊ መግብታት ተጠቒዖም ኣለዉ ኢሉ። ኣብ ርእሲ እዚ፣ ሰኣን እኹል መድሃኒታት ቆልዑ ብቐሊሉ ክፍወስ ብዝኽእል ሕማማት ይሳቐዩ ምህላዎም ተገሊጹ ኣሎ። ኣብ የመን ናብ ቆልዑ ዘተኮረ ህጹጽ ሰብኣዊ ረድኤታት ንምውሓዝ ናይ ኣስታት 484 ሚልዮን ዶላር ምዋላ ከም ዘድሊ ዩኒሴፍ ተማሕጺኑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።